ሰላም ከመይ ዝኾኑ ከመይ ኣለኹም ጽቡቕ ክትህልው ተስፋ ይገብር ሎማዓንቲ እዚኣ ቪድዮ ንደቂ ተባዕትዮ እያ እንታይ ደኣኒ ብዙሓት ደቂ ኣንስትዮሲ ንኽትቅየሩ ሰብኡት ንኽትኮኑ ንኽትምዕርጉ ንኽሽኩርለን ንኽጽቡቕለን ንኽትግርሙለን እየን ዝደልያ ግርማ ወዲ እንታይ ምዃኑ እንታይ ምስ ትገብር ወይ ከዓ እንታይ ምስ ትኸውን ኢኻ ኻኒ እቲ ግርማኻ ዘንጸባርቕ ማራኺ ትኸውን ሰሓቢ ትኸውን ብጣዕሚ ኣደናቒ ትኸውን ግን ነጊርካ ዝፈልጥ ዘሎ ሰብ ኮይኑ ኣይስምዓንን ሎማዓንቲ ግርማ ናይ ወዲ ተባዕታይ እንታይ ምዃኑ ከካፍለኩም እየ ወዲ መብዛሕትኡ ግዜ ደቂ ኣንስትዮ እንታይ ይብላ መስለኩም ኣነ ርዝን ኢሉ ትሕት ኢሉ ወዲ እየ ዝብራሃኒ በጥራምሲ ንመን እዩ ዘገርሞ ንገሩኒ እምባ በጥራም ዘገርሞ ጓል ኣንስተይቲ ኣላ በጥራም ወዲ ተባዕታይ ድስሕበክ ወዲ ሎ የለን ወዲ ተባዕታይ ግን ኣብቲ ምሕራብ ትዛረብሉ ግዜ ማዕረ ክንደይ ኣብ ውሽጥኹም ርዝነትኩም ኣዝዩ ኣዝዩ ቀሊል ምዃኑ ስለ ዝምዘን ደቂ ኣንስትዮ እንታይ ይብላ በቲ ኮይኑ በቲ ኣፍቂረካ ኣለኹ ምፍቃረይ ንዓኻ እንዳጣዓሰ ንኸይነብር ግን እስኻ ማዕረ ክንደይ ውሽጥኻ ባኮይ ኣይተርእየኒ በጀኻ ኣይትዛረብ ነቲ ዝሪኦ ዘለኹ ናትካ ምስሊ ናትካ ቅርፂ ናትካ ህላወ እንዳስተማቐርኩ ክነብር ሓግዘኒ ትብለካ ኣላ ማለት እዩ ስለ ዝኾነ ኢኻ መብዛሕትኡ ግዜ ደቂ ኣንስትዮ ኖ ኣነ ዝሕል ኢሉ ዕቡይ ወዲ ትሕት ዝበለ ብዙሕ ዘይዛረብ ሰብ ደስ ዝብለኒ ትዕቢተኛ ዝፈቱ ሰብ የለን ኣብቲ ትዛረበሉ ግዜ ቃላትካ ዘረባታትካ መዓር ዘንጠብጥብ እንድሕር ዘይኮይኑ ግን እታ ትማሊ እንተ ብይዒንታ እንተ በእዛና ዘፍቀረትካ ጓል ኣንስተይቲ እቲ ኦረዲ ኣብ ልባ ተተኺሉ በቂሉ ዘሎ ፍቕሪ ካብ ስሩሚሓ ክደርብዮ ስለ ዘይትኽእል ንዓኻ ምፍቃራ ጌጋ ምዃኑ ክትፈልጥ ክተስተባሃል ስለ ዘይትደሊ ክትዛረብ ኣይትደልየካን እያ ስለ ዝኾነ ኸ እንታይ ትብል ነቲ ናታ ምዕሻው ክትፈትዎ ክተፍቅሮ ክተስተማቕሮ ስለ ትደሊ እንታይ ትብለካ ኣነ ዘይዛረብ ወዲ እየ ዝፈቲ ብጃኻ ይትዛረብ ይዛረብ እባ ብዝኾነ ደቂ ተባዕትዮ ናብ ጓል ኣንስተይቲ ክትቀርቡ ከለኹም መብዛሕትኡ ግዜ ንስኻ ምስኣ ምድቃስካ ጥራይ ትኸስብ ዘለኻ ኮይኑ እዩ ዝስምዓካ ንስኻ ንሓንቲ ሽኮሪና ጓል ንሓንቲ ኣነኤ በሃሊት ንሓንቲ ኣብ ትምህርታ ድዩ ኣብ ስራሓታ ድዩ ኣብ ደቃ ድዩ ኣብ ሂወታ ድዩ ኣተኲራ ትሰርሕ ዘላ ጓል ኣርጊፅካ ኣብ ፍቕሪ እንድሕር ኣቲኻ ሳዕሪ ትበሃል በየናይ መገዲ ሳዕሪ ክትከውን ትኽእል ሓወይ ብኣከባቢኻ ዘለው መዓልቲ ሞትካ በፂሓ ወረቐት ካብ እግዚኣብሄር እንድሕር መፂካ ዓርክኻ ክሓልፈልካ ድዩ ጎረቤትካ ክሓልፈልካ ድዩ መካይድኻ ክሓልፈልካ ድዩ ዝሓልፈልካ ሰብ ማንም የለን ባዕልኻ ኢኻ ክትሓልፋ እሞ ስለምንታይ ደኣ ነቲ ኣዝዩ ክቡርን ብዋጋ ዘይትመን ግዜኻ ምስ ጓል ኣንስተይቲ ተባኽኖ ንጓል ኣንስተይቲ ዘይተፍቅራ እንድሕር ኮንካ ዘይትፈትዋ እንድሕር ኮንካ ንመጻኢ ዘይትምነያ እንድሕር ኮንካ ብዝኾነ ይኹን ተጥፋኣላ ነገራት ንዓኻ ክሳራ እዩ ትፈልጡ ዶ ኖ እንታይ እሞ ንዓዓ ጨና ገዚአላ ክዳን ገዚአላ እቲ ገይረላ ምስኣ እንተደቂሰ ንዓይ ፀባ እዩ ኖ መን ከምኡ ኢልካ ሓወይ ማረይ መን እዩ ከምኡ ኢልካ ነታ ናትካ ስምዒታትካ ተረዲኣ ሓሳባትካ ተረዲኣ ልበኻ ኣለስሊሳ ሓሳባትካ ተረዲኣ ትኸይድ ጓል ኣንስተይቲ ነታ በዚ ሎሚ ብኸፊሊት ከፊልካ ተናብራ ዘለኻ ጓል ኣንስተይቲ ትልውጣን ትቐይራን ኣለኻ ማለት እዩ ብዙሓት ደቂ ተባዕትዮ ትገብርዎ እዩ ውሽስ ገለገለ ደቂ ኣንስትዮ ዘይፀልኦ ኣለዋ እንተ ደኣ ፈቲኻኒ እንተ ደኣ ብኣይ ተማሪካ እንተ ደኣ ኣነ ዝደልዮ ነገራት ኣማሊእኻለይ እስኻ ኣባይ ምሳይ ምህላኳ ንዓይ ዘኽስረኒ ኮነ ዝወስደለይ ነገር የብሉን ጥራይ እቲ ኣነ ዘድልየኒ ነገር መላእ ኣለይ ይብላኻ እስኻ ኸኣኒ እቲ ዘለካ ኸብሪ እቲ ዘለካ ዋጋ ትሕቲ ምድሪ ኣስፊርካ ዋጋኻ ብምንታይ ትምኖ መስለካ በቲ ዘለካ ገንዘብ በቲ ተውፃለኻ ዘለኻ ነገር በቲ ትገብረላ ዘለኻ ነገር ኖ ኖ ኖ ኖ ክብርኻ ኣዝዩ ብሩዝ ክብርኻ ኣዝዩ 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 ክቡር ነፍስኻ ምስ ማዕረ ክንደይ ክብርቲ ምዃና ምስ ተረዳእኻ ጥራይኻ ኸኣኒ
እቲ ንጓል ኣንስተይቲ ትገብረላ ዘለካ ኣስተዋፅኦ ማዕረ ክንደይ መስዋእቲ ትኸፍል ከም ዘለካ ዝርድአካ ብዝኾነ ሰብኣይ ኣብ ሰብነቱ ጠጠው ምስ ዝብል እዩ ሰብነቱ ዝካድ እዚ ክብል ከለኹ ንስኻ መራሒ ኢኻ ንስኻ ሓጋጊ ኢኻ ንስኻ ወሳኒ ኢኻ ንስኻ ፈጣሪ ኢኻ ኣብ ባህላዊ ነገራት ንኽፍጠር ትሕግዝ እዚ ክኸውን ኣለዎ ኢልካ ኣብቲ ንስኻ ትሓስበሉ ተኣምነሉ ጠጠው እንድሕር ኢልካ ኣብ ሓይልኻን ጠመትኻን እንድሕር ኣሚንካ ክትገብሮ ዘይትኽእል ነገር የለን እዚ ክብል ከለኹ ግን እቲ ናይ ብሓቂ ሰብኣይ ዝፈልጦ ዝዛረበኩም ዘለኹ ኮይኑ ተሰሚዕኒ ነብሰይ ዝኸፍ ከፍ ኢልኒ ክኸይድ ዶ ወላ ክምላኣነሳ ቪድዮ ክምላእ ኣለኒ ብልክ ሰብኣይ ማዕረ ክንደይ መላሓስካ ፃዕዲኻ ንጓል ኣንስተይቲ ትማርኽ ኣይኮነን ማዕረ ክንደይ ሰብኣይ ኢኻ መምዘን ናይ ሰብኣይ ንስኻ ንጓል ኣንስተይቲ ለይለይ ኣቢልካ እቲ ንስኻ ትመርፆን ትደልዮን ክተግብራ ስለትኽእል ኣይኮነን ውሽስ ብዙሓት ደቂ ተባዕትዮ ኣለኹም ንሓንቲ ጓል ኣብ ፆታዊ ርክብ ኣብ ሓዳር ኣብ ዓራት ኣብ ፍቕራዊ ሂወት ኣብ ዝናብትን ብዘየገድስ ድሌትካ ክትገብራን ክትኮነልካን ስለትኽእል እንታይ ይመስለኩም ሰብኣይ ሰማይ ዝተሰቐልካ ኖ እሱ ምልክት ናይቲ ሰብእነቱ ዘይበቕዓ ወዲ ተባዕታይ እዩ ሰብኣይ እንተኾንካ ትኸባኻቢ ጓል ኣንስተይቲ ኢኻ እታ ጓል ኣንስተይቲ ሰበይትኻ ኣይኮነትን ሓፍትኻ እያ ሓፍትኻ ኣይኮነትን ቤተሰብካ ኣይኮነትን ጓልካ እያ ፅባሕ ንጎ እዚ ግን እቲ ዝርድኦ እዩ ዝርድኦ